ዘዜናው ማቴዎስ ወማርቆስ ሉቃስ ወዮሐንስ አርባዕቱ ወንጌላውያን ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ወንጌል ሉቃስ ናይዚ ወንጌል ጸሓፊ ኣብ ውሽጢ እዚ ወንጌል ሉቃስ እኳ እንተዘይተረኽበ ዶክተር ሉቃስ ከም ዝጸሓፎ ብዙሕ ዝኾነ መረዲኢታት ኣለዉ። ወንጌል ሉቃስ ግብረ ሐዋርያትን ዝጸሓፈ ንሓደ ቴዎፍሎስ ዝበሃል ሰብ ኮይኑ እዚ ድማ ኣብ ግብረ ሐዋርያት ምዕራፍ 1 ብንጹር ንረኽቦ እዩ። ቴዎፍሎስ ማለት ንእግዚአብሔር ፈታዊ ዓርኪ ክኸውን ከሎ እዚ ሰብኣይ ሮማዊ በዓል ስልጣን ወይ ከዓ ዓብዪ ስልጣን ዘለዎ ብርጅዋ እዩ ዝብል ኣባሃህላ ብዙሕ ሓቅነት ዘለዎ ይመስል። ወንጌል ሉቃስ ዘንጸባርቆ ሓቂ ኢየሱስ ፍጹም ኣምላኽ ፍጹም ወዲ ሰብ ምዃኑ እዩ። ኩሉ ውሉድ ምርካብ ተኣምራትን ናይ እግዚኣብሔር ህያብ እኳ እንተኾነ ነገር ግን ቅድሚ 20 ወለዶ ናይ ተኣምራት ተገሊጹ እዩ። ወዲ ተወሊዱ ወዲ ኣምላኽ ዶክተር ሉቃስ ክገልጽ ከሎ ኣብ ብናይ መለኮት ኣደ ድማ ሰብ እዩ ኣምላኽ ብስጋ። ዶክተር ሉቃስ ካልእ ሪፖርት ጸብጻብ ዝገበረልና ብናይ ኤልያስ መንፈስ ዝተገልጸ ከቅድሚ ክርስቶስ ድማ መገዲ ዝጸረገ ዮሐንስ መጥምቕ ዘካርያስን ኤልሳቤጥን ኣብ እርጋኖም ካብ ኣምላኽ ከም ዝተውሃቦም ንርኢ። ዶክተር ሉቃስ ብፍላይ ዘቐመጦም ሰባት ድማ ምጽንናዕ እስራኤል ዝጸባበ ዝነበረ ስምዖንን ሓና ጓል ፋኒኤልን ዝገለጽዎ ሓቂ ኣሎ። ኢየሱስ እቲ መድሓንን እቲ መሲሕ ክርስቶስ እዩ። ዝተጻሕፈሉ ዕላማ ናይ ኢየሱስ ክርስቶስ ሕይወት ንምንጽብራቕን ኢየሱስ ክርስቶስ ፍጹም ሰብ መድሓንን ምዃኑ ንምግላጽን እዩ። እቲ ቁልፊ ዝኾነ ቃል ኣብ መጽሓፍ ሉቃስ ምዕራፍ 19 ካብ 9 ስጋብ 10 ዘሎ ኮይኑ ኢየሱስ ድማ ወዲ ሰብ ንጥፉእ ክደልን ከድሕንን እዩ ዝመጸ እሞ ንስኻ ኸዓ ወዲ ኣብርሃም ስለ ዝኾንካ ሎሚ ነዛ ቤት ምድሓን ኩነላ በሎ። ኣብ መጨረሻ ወንጌል ሉቃስ ብትኽክል ብምስትውዓል እንተተረዲእናዮ ናይ ክርስቶስ ሕይወት ብትኽክል ተንጸባሪቑ ንረኽቦ። ኢየሱስ ወዲ ሰብን እንደገና ወዲ ኣምላኽ ምዃኑ ስለዚ ንእግዚአብሔር ኣብዚሕና ከነኽብሮ ከነመስግኖ ይግባእ። ምኽንያቱ መድሓኒ ንኩሉ ህዝቢ ስለ ዝተገልጸ ንሱ ድማ ኢየሱስ ክርስቶስ መድሓኒ ዓለም ብምዃን እዩ። እዚ ዝረኣናዮ ድሕሪ ባይታ ናይ ወንጌል ሉቃስ ኮይኑ ምዕራፍ 1 ቁጽሪ 1 ነዚ ኣባና ብርግጽ እተኣምነ ነገር ዛንታኡ ክጽሕፉ ብዙሓት ካብ ዝጅምሩ እቶም ካብ መጀመርታ ብዒንቶም ዝረኣዩን ኣገልገልቲ እቲ ቃል ዝነበሩን ከም ዝነገሩና
ኣታ ክቡር ቴፍሎስ ኣነ ኸዓ ንኩሉ ኣደላዲለ ካብ ጥንቲ ስዒበዮ እየ እሞ ሓቂ እቲ እተመሃርካዮ ምህሮ ኣጸቢቕካ ምእንቲ ክትፈልጥሲ በብተራኡ ክጽሕፈልካ ይረኣየኒ ኣሎ። ብስራት ልደት ዮሐንስ መጥማቕ ቁጥሪ 5 ብዘመን ሄሮዶስ ንጉሥ ይሁዳ ካብ ክፍሊ ኣብያ ዘካርያስ ዝበሃል ካህን ነበረ። ካብ ኣዋልድ ኣሮን ከዓ ኤልሳቤጥ እትበሃል ሰበይቲ ነበረቶ። ክልቲኦም ከዓ ኣብ ቅድሚ ኣምላኽ ጻድቃን ነበሩ። ብኹሉ ትእዛዛት እግዚኣብሔርን ሕጋጋቱን ብዘይ ጉድለት ዝኸዱ ነበሩ። ኤልሳቤጥ መኻን ነበረት እሞ ውሉድ ኣይነበሮምን። ክልቲኦም ድማ ዕለቶም ዝሓለፈ ኣረገውቲ ነበሩ። ቁጥሪ 8 ኮነ ድማ ብተራ ወገን ኣብ ቅድሚ ኣምላኽ ግብሪ ክህነት ክገብር ከሎ ከም ልማድ ካህናት ናብ ቤት መቕደስ ኣምላኽ ኣትዩ ዕጣን ክዓጥን ብዕጨ በጽሖ። በቲ ጊዜ ዕጣን ከዓ ኩሉ እቲ ብዙሕ ሕዝቢ ብወፃኢ ኾይኑ ይጽሊ ነበረ። በቲ ወገን የማን መስኡኢ ዕጣን ድማ መልኣኽ እግዚኣብሔር ደው ኢሉ ተረኣዮ። ዘካርያስ ከዓ ርእይዎ ሰንበደ፣ ፍርሃትውን ወደቖ። እቲ መልኣኽ ድማ በሎ ዘካርያስ ጸሎትካ ተሰሚዑልካ እዩ እሞ ኣይትፍራህ፣ ሰበይትኻ ኤልሳቤጥ ወዲ ክትወልደልካ እያ፣ ስሙውን ዮሐንስ ክትሰምየኻ። ንሱ ሓጐስን ተድላን ክኾነልካ እዩ፣ ብልደቱ ከዓ ብዙሓት ክሕጐሱ እዮም። ኣብ ቅድሚ እግዚኣብሔር ዓብዪ ክኸውን እዩ እሞ ወይንን ዘስክር መስተን ከዓ ከቶ ኣይክሰትን እዩ። ገና ኣብ ከርሳ ድዩ ከሎ መንፈስ ቅዱስ ክመልኦ እዩ። ንብዙሓት ካብ ደቂ እስራኤል እውን ናብ እግዚኣብሔር ኣምላኾም ክመልሶም እዩ። ንሱ ብቑዕ ሕዝቢ ንእግዚኣብሔር ከዳሉ ልቢ ኣቦታትና ውሉድ ንዘይ እዙዛት ድማ ናብ ጥበብ ጻድቃን ክመልስ ብመንፈስ ኤልያስን ብሓይሉን ቀቅድሚኡ ክኸይድ እዩ። ዘካርያስ ከዓ ነቲ መልኣኽ ኣነ ኣሪጌ ሰበይተይ ከዓ ዕለተ ሓሊፉ እዩ እሞ ነዚ ብምንታይ ክፈልጦ እየ በሎ። እቲ መልኣኽ ከዓ መሊሱ በሎ ኣነ ኣብ ቅድሚ ኣምላኽ ዝቐውም ገብርኤል እየ፣ ክዛረበካን እዚ ድማ ከበስረካን እየ ናባኻ እተለኣኩ። እነሆ ከዓ ነቲ ብግዚኡ ዝፍጸም ዘረባይ ስለ ዘይኣመንካ ክሳዕታ እዚ ነገር እዚ ዝኾነላ መዓልቲ ዓባስ ክትከውን ምዝራቡን ክትስእን ኢኻ። እቶም እኩባት ሰብ ከዓ ንዘካርያስ ይጽበይዎ ነበሩ። እቲ ኣብ ቤት መቕደስ ምድንጓዩውን ኣስተንከሮም። ምስ ወፀ ድማ ክዛረቦም ኣይከኣለን። ሽዑ ኣብ መቕደስ ረኣይ ከም ዝረኣየ ፈለጡ። ንሱ ድማ ብኢዱ ኣመልከቶም፣ ዓባስ ኮይኑውን ይነብር ነበረ። ኮነ ድማ ቅነ ምግልጋሉ ምስ ኣብጽሐ ናብ ቤቱ ኸደ። ቁጥሪ 24-25 ድሕሪተን መዓልታት እቲአን ኤልሳቤጥ ሰበይቱ ጠነሰት እሞ ጐይታዬ ንኣይ ብዝረኣየለን መዓልታት ሕስራነይ ካብ ማእከል ሰብ ምእንቲ ከርሐቕ ከም ዝገበረለይ ኢላ 5 ወርሒ ነፍሲ ሓበአት። ብስራት ልደት ኢየሱስ ክርስቶስ ቁጥሪ 26-27 ብሳድሰይቲ ወርሒ ገብርኤል መልኣኽ ናብ ናዝሬት እትበሃል ዓዲ ገሊላ ናብ ሓንቲ ድንግል ካብ ኣምላኽ ተላኸ። ንሳ ንዮሴፍ ዝበሃል ሰብኣይ ካብ ቤት ዳዊት እተሓጽየት እያ። ስም እታ ድንግል እቲኣ ኸዓ ማርያም እዩ። እቲ መልኣኽ ናብኣ ኣትዩ ኣትምልእተ ጸጋ እግዚኣብሔር ምሳኺ እዩ እሞ ባህ ይበልኪ፣ ካብ ኣንስቲ በርኽቲ ኢኺ በላዕ። ንሳ ምስ ረኣየቶ በቲ ዘረባኡ ሰንበደት። እዚ ከምዚ ዝበለ ሰላምታስ እንታይ ኮን ይኸውን ኢላ እውን ሓሰበት። እቲ መልኣኽ ከዓ በላ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሂ፣ እነሆ ክትጠንሲ ወዲ እውን ክትወልዲ ስሙ ከዓ ኢየሱስ ክትሰምዮ ኢኺ። ንሱ ዓብዪ ክኸውን ወዲ ልዑል እውን ክበሃል እዩ። እግዚኣብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ። ንሱ ኣብ ቤት ያዕቆብ ንዘለዓለም ክነግስ እዩ፣ መንግሥቱ ከዓ መወዳእታ የብላን። ማርያም ድማ ነቲ መልኣኽ እዝኸ ሰብኣይ ከይፈለጥኩስ ከመይ ኢሉ ክኸውን እዩ በለቶ። እቲ መልኣኽ ከዓ መሊሱ መንፈስ ቅዱስ ክወርደኪ ሓይሊ እትልዕል እውን ከጽልለልኪ እዩ፣ ስለዚ ከዓ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ። እነሆ ኤልሳቤጥ እታ ዘመድኪ እኳ ንኣምላኽ ዝሰኣኖ ነገር ስለ ዘየልቦ ኣብ እርግናኣ ወዲ ጠኒሳ ኣላ። ነታ መኻን እትበሃል እዚ ወርሒ እዚ ሳድሳያ እዩ በላ። ማርያም ከዓ እኔኹ ኣነ ባርያ እግዚኣብሔር ከምቲ ዘረባኻ ይኹነለይ በለት። እቲ መልኣኽ ድማ ካብኣ ሓለፈ። ማርያም ንኤልሳቤጥ ከም ዝበጽሓታ ቁጥሪ 39 በቲ ቅነቲ ማርያም ተንስአት ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት። ናብ ቤት ዘካርያስ ኣትያ ኸዓ ንኤልሳቤጥ ሰላም በለታ። ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ።
ንኤልሳቤጥ ድማ መንፈስ ቅዱስ መልኣ ብዓብዪ ድምፂውን ዓው ኢላ በለት ንስኺ ካብ ኣንስቲ ብርኽቲ ኢኺ ፍረ ኸርስኺ እውን ብሩኽ እዩ ኣደ ጐይታይ ናባይ ክትመጽኸ እዚ ካበይ ይኮነለይ እንሆ ድምፂ ሰላምታኺ ምስ ሰማዕኹ ኣብ ከርሰይ ህፃን ብሓጐስ ተሰራሰረ እቲ ካብ እግዚኣብሔር እተነግረላ ቃል ክፍጸም እዩ እሞ እታ ዝኣመነት ብርኽቲ እያ ጸሎት ምስጋና ማርያም ቁጽሪ 46 ማርያም ድማ በለት ነፍሰይ ንእግዚኣብሔር ትዕብዮ መንፈሰይ ከዓ ብኣምላኽ በቲ መድሓንየ ይባህ ይብሎ ውርደት ባሪኣኡ ስለ ዝረአየ እቲ ሓያል ዓብ ነገር ገይሩለይ እዩ እሞ ስሙ ቅዱስ እዩ እንሆ ካብ ሕጂ ኩሎም ወለዶ ብፅእቲ ክብሉን እዮም ምሕረቱን ነቶም ዝፈርህዎ ንውሉድ ወለዶ ይነብር ሓይሊ ብቕልጽሙ ገበረ ንኹርዓት ብሓሳብ ልቦም ዘረዎም ንሓያላት ካብ ዝፋውንቶም ኣውረዶም ንተዋረዱ ኸዓ ልዕል ኣበሎም ንጥሙያት ብጽቡቕ ነገራት ጽገቦም ንሃብታማት እውን ጥራይ ኢዶም ሰደዶም ከምቲ ንቦታትና ንኣብርሃምን ንዘርኡን ዝነገሮም ክሳዕ ዘለዓለም ምሕረቱ እናዘከረ ንእስራኤል ባርያኡ ተቐበሎ ቁጽሪ 56 ማርያም ኣስታት 3 ወርሒ ዝኣክል ምስኣ ወርሐት ድሓር ከዓ ናብ ቤታ ተመልሰት ልደት ዮሐንስ መጥማቕ ቁጽሪ 57 ኤልሳቤጥ ክትወልድ ኣዋርሓ በጽሐ ወዱን ወለደት ጎረባብታን ኣዝማዳን ድማ እግዚኣብሔር ምሕረቱ ከም ዘዕብየላ ሰሚዖም ምስኣ ተሓጐሱ ኣብ ሳምነይቲ መዓልቲ ድማ ኮነ ነቲ ህፃን ክገዝርዎ መጹ ብስም ኣቦኡ ከዓ ዘካርያስ ሰመይዎ ሽዑ ኣዲኡ ኣይፋሉን ዮሐንስ እዩ ዝስመ ኢላ መለሰት ንሳቶም ካብ ዓሌትኪ በዚ ስም እዚ እተሰመየ የልቦን በልዋ ነብኡ ድማ እንታይ ክስመ ከም ዝደሊ እናመልከቱ ሓተትዎ ንሱ ንእሽቶ ሰሌዳ ለሚኑ ስሙ ዮሐንስ እዩ ኢሉ ጸሓፈ ኩሎም ከዓ ተገረሙ ቦቦ ኣፉ ተኸፍተ ልሳኑ እውን ተፈትሐ ንኣምላኽ እናመስገኖ ከዓ ተዛረበ ኣብ ኩሎም ጎረባብቶም ከዓ ፍርሃት ኮነ ብዘሎ እዚ ነገር እዚ ኣብ ኩላ ዝባን ይሁዳ ተወረ ዝሰምዕዎ ዘበሉ ከዓ እዚ ህፃን እዝስ እንታይ ኮን ክኸውን እዩ ኢሎም ኣብ ልቦም ሓዝዎ ኢድ እግዚኣብሔር ድማ ምስኡ ነበረት ትንቢት ዘካርያስ ቁጽሪ 67 ነቡ ዘካርያስ ድማ መንፈስ ቅዱስ መልኦ ከምዚ ኢሉ እውን ተነበየ ንህዝቡ ስለ ዝበጽሖምን እተበጀዎምን እግዚኣብሔር ኣምላኽ እስራኤል ይባረኽ ከምቲ በቶም ካብ ጥንቲ ዝነበሩ ብኣፍ ቅዱሳን ነቢያት እተዛረቦ ኣብ ቤት ዳዊት ባርያኡ ቀርኒ ምድሓን ኣተንሰኣልና ካብ ጸላእትናን ካብ ኢድ ኩሎም ዝጸልኡናን ከድሕነና ምስ ኣቦታትና ምሕረት ክገብር ነቲ ቅዱስ ኪዳኑ ክዝክሮ እቲ ነቦና ኣብርሃም ዝመሓለሉ መሓላ ክህበና ብቅድስናን ብጽድቅን ብኩሉ ዕለትና ኣብ ቅድሚኡ ካብ ኢድ ጸላእትና ድሒንና ብዘይ ፍርሃት ከነምልኾ ኢና ኣታ ህፃን ንስኻ ድማ ንህዝቡ ብሕድገት ሓጢኣቶም ፍልጠት ምድሓን ክትህቦም መገዲ ኸተቐንዕ ቀቅድሚ ጐይታ ክትከይድ ኢኻ እሞ ነቢ ልዑል ክትበሃል ኢኻ ነጋርና ናብ መገዲ ሰላም ከቐንዕ ነቶም ኣብ ጸልማትን ኣብ ድነሞትን ተቐሚጦም ዘለዉ ከብርህ ስለ ርኅሩሕ ምሕረት ኣምላኽና ብኡኡ ካብ ላዕሊ በርቂ ፀሓይ ክበጽሓና እዩ ቁጽሪ 80 እቲ ህፃን ዓበየ ብመንፈስ ከዓ ደልደለ ክሳዕታ ንእስራኤል ተገልጸላ መዓልቲ እውን ኣብ በረኻ ይነብር ነበረ